ሰላም ዝኸበርኩም ተኸታተልትና ከመይ ትዕሉ እምበር ከስናይ ሰዓት ዜናታትን መግለጺታትን ሒዘ መጽአኩም ኣለኹ። መጀመርታ ግን ኣርእስተ ዜና በዓል ናጽነት ሃገር ኤርትራ ኣብ መላእ ዓለም በዓል ኣሎ። ንዑ ኣመልኪቱ ዝወፀ ሓድሽን እዋናውን መግለጺ ሰላም ኣስመራ ጅዳ ካብ ዘይተግበር 6 ዓመት በፂሕ ኣሎ። ኣዋጅ ሰላም ኣስመራ ጅዳ ኣብ 6 ዓመት ኣብ ታሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለጺ እውን ኣለና። ሩስያ ንምዕራባውያን ሃገራት ናይ ምጥቃዕ መደብ ዘለውን ሃገራት ከተጥቅዕ ከም እትኽእል ገሊፃን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ኣዋጅ ሰላም ኣስመራ ጅዳ 6 ዓመት ገይሩሎ። ኣዋጅ ሰላም ኣስመራ ጅዳ ኣብ 6 ዓመት ኣብ ታሕቲ ዝብል ኣርእስቲ ንዑ ኣመልኪቱ ዝወፀ መግለጺ ንህዝቢ ትግራይ ይኹን ህዝቢ ኢትዮጵያ ብፍላይ ህዝብታት ጎደበና ድማ ብሓፈሻ ኣየናይ ስምምዕ እዩ ዝሓሸ ሰላምን ረህዋን ምዕባለን ብልጽግናን ከምጻሉ ዝኽእል ዝነበረ እቲ ናይ 8 ሐምለ 2018 ኣዋጅ ሰላም ኤርትራ ኢትዮጵያ ኣስመራ ወይ ጅዳዶ ወይ ዝናይ 2 ሕዳር 2022 ስምምዕ ምቁራጽ ተጻብኦን ሰላምን ፌደራል መንግስቲ ኢትዮጵያ ህወሓት ፕሪቶሪያ ወይ ናይሮቢ በልክዕ መሰረቱን ዝወዳደር ወይ ዝመሳሰል ኣይኮነን። እቲ ቀዳማይ ውዕል ኣዋጅ ሰላም ኣስመራ ጅዳ ኣገዳስን ታሪኻውን ስምምዕ ጥራይ ዘይኮነ ነይሩ ናይ መጻኢ ዓመታት ጠንቅን ሳዕቤንና ለሊኻ ሓደጋታት ምትእታው ዓበይቲ ሓይልታት ደሪትካ ተጻብኦ ኩናትን ብምእላይ ብኦቢልካ ድማ ሓድሕድ ዝምድናታት ህዝቢ ከባቢና ኪኖ ንቡር ናብ ዝሓሸን ዝሓየለን መድረኽ ንምስጋሩ መንግስታት ሓድሕድ ቁጠባዊ ውህደት ዘረጋግጽ ፖሊሲታት ክኽተሉ ወዘተ ዘኽእል ኣብ ዕድል ክበሃል ዝካል ዝነበረ ውዕል እዩ። ብዓንደ ርእሲ እውን ዋጋ ብድሕሪ እዚ ውዕል ዝተወልዐ ኩናት ዝጠፍአ ህይወት ነብሳት ነይሩ ክበሃል ምኽኣለ። እቲ ካልኣይ ውዕል ፕሪቶሪያ ናይሮቢ ጠንቅታት ካብ ምእላይ ምስ በኸርካ ኣማሲኡ ድማ ከቢድ ሳዕቤን ምስ ወረደካ ገዚፍ ሰብኣውን ንወታውን ክሰራ ምስ ተሰከምካ ዝኸፍአውን ኣብ ኢድካ ዝነበረ ወርቃዊ ዕድል ሓንከርቲ ምስ መንጠልኾን ኣመሓደርቲ መጻኢኻን ዕድላትካን ምስ ኮኑን ኢድካ ተጠዊኻ ተኣትዎ ዓመታት መጻኢኡ ዘይንጹር ካልእ ዝኸፍአ መዘዝ ዘምጽእ ውዕል ኮይኑ ሓሊፉ። ህዝቢ ትግራይ ኮነ ህዝብታት ጎደበና እምበር ምስ ሓቂ ክፋጠጡ ኣለዎም። ህዝቢ ትግራይ ኮነ ኢትዮጵያ ኣብ 2018 ሰላም ኮይኑ ምስ ተባህለ ደባት ምስ ተኸፍተ ብተመሳሳሊ ህዝቢ ኤርትራ ዝነበሮ ስምዒትን ተስፋን ካብን ናብን ዝገበሮ ዝነበረ መገሻታትን ንግድን ዝነበረ ርሱን ዕላላትን ሕልምታትን ኣብ ሎሚ ኣብ 6 ዓመት ኮይንካ ክትዝክሮ እንታይ መስል በንጻር እዚ እቶም መድረኽ ዘሰከሞም ሓላፍነት ኪኖም ዝንጋዕ ኣመና ዓሽዮም ዝነበሩ መራሕቲ ህወሓትን ካድራቶምን ዘካየድዎ ዝነበሩ ፕሮፓጋንዳዊ ዘመተታት ክሳብ ፈተና ቅትለት ጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ነበር ጀነራል ስብሓት ኤፍሬም ዝኸለ ስውር ሽርሕታት ፀረ ኣዋጅ ሰላም ኣስመራ ጅዳ ዝኾነ ህዝባዊ ሰልፍታት ኣብ ደባት ወዘተ እውን ክዝከር ይከኣል። ህዝቢ ትግራይ እምበር ኣብዚ 6 ዓመት ኣዋጅ ሰላም ኣስመራ ጅዳ ነቕፅረሉ ዘለና ህሞት ኣብ መራሕቲ ህወሓት ልዑል እምነት ስለ ዝነበሮ ጥራይ ዘይኮነስ ብዓንደ ርእሱን ብሕሱምን ሕሱርን ፕሮፓጋንዳ ኣዒንቱ ዓዊሩ ውንኡ ኣጥፊኡ ስለ ዝነበረ ነዚ ዝሰዕበ ደበና ጥፍኣት ክገቶ ይከኣለን። ኣብ ሓቑፉ ዝነበሩ ውሉዳቱ ኣብ ኢዱ ዝነበረት ዕድላቱ ኣጥፊኡ ጥራይ ዘይኮነስ ናብ ክወፆ ኣጸጋሚ ዝኾነ ደልሃመት ተነቒቱ ኣይነ ላዕሊ ኣይነ ታሕቲ ኮይኑ ተሪፉ ንረኽቦ። መራሕቲ እንተኾነውን ኣብ ኢዶም ዝነበረ ዕድላት ንዋይ ህይወት ወዘተ ኣቃፂሎም ፖለቲካዊ ሚዛን ኣጥፊዮም ኣብ ዘወዲቖም ንመዋገይ ካርድ እውን ዝበቕዑ ይኮኑን። እቲ ዘደንጹ ክፋል ዛንታ ዝሓለፍነ 6 ዓመታት ግን እቲ ንፌደራላዊ ዲሞክራሲያዊት ሪፐብሊክ ኢትዮጵያ ወኪሉ ኣዋጅ ሰላም ኣስመራ ጅዳ ዝኸተመ ሓድሽ መንግስቲ ብልጽግና ሳላ ወያነ ዝፈጠረቶ ምጉጽጋጽ ስውር ተንኮልን ክፉኡን ክገሃድ ምኻሉ ከም ተቐታሊኻ ምርዓ ዘሎ ቀዳዊኻ ሞቱን ኣሎ ክብሉ ኣቦታት ዝምስለ ወይ ነይሩ። ኣብዚ ዝሓለፈ 6 ዓመታት ኤርትራ ዘካየደቶ ትርኑዕ ወታደራውን ፀጥታውን ወፍርታት ዲፕሎማስያዊ ምንቅስቓሳት ሓያልን ዘተኣማምን ፖለቲካዊ ሚዛን ጂኦፖለቲካዊ ጽልዋ ከምኡውን ተስፉ ቁጠባዊ መጻኢ ሂቡ ኣሎ። እዚ ድማ ልቢ ዘለዎ ፈታውን ጸላእን ዘይክሕዶ ኩነታት እንዳኾነ እዩ ዝኸይድ ዘሎ። ሩስያ ንምዕራባውያን ሃገራት ናይ ምጥቃዕ መደብ ዘለውን ሃገራት ከተጥቅዕ ከም ትኽእል ገሊጻ። ፕሬዚደንት ሩስያ ቭላዲሚር ፑቲን ሃገሩ ነተን ንምዕራባውያን ሃገራት ናይ ምጥቃዕ ዕላማ ዘለውን ሃገራት ወታደራዊ ኣጽዋር ክትበን ከም እትኽእል ኣጠንቂቑ። እቲ ፕሬዚደንት ሃገራት ምዕራብ ንዩክሬን ነዊሕ ርሕቀት ዝሽፍን ወታደራዊ መሳርሒታት ምሃበን ኣብ ዝነቐፈሉ እዋን እዩ ነዚ ተዛሪቡ። ኣሜሪካ ትርከበን ሃገራት ምዕራብ ብዩክሬን ኣብ ውሽጢ ሩስያ ከይተረፈ ክድብድበሉ ከም እትኽእል ብምሕባር ሓያሎ ወታደራዊ ኣጽዋራት ከም ዝሃብኣ ይንገር። እቲ ፕሬዚደንት ንወጻእተኛታት ጋዜጠኛታት ኣብ ዝሃቦ መግለጺ እቲ በዓል ኣሜሪካ ዝተወስደ ስጉምቲ ናብ ኣዝዩ ከቢድ ጸገማት ከምራሕ ከም ዝኽእል
ገሊጹ ገለ ከምዚ ዓይነት ወታደራዊ መሳርሒታት ናብ ሓደ ናይ ኩናት ዞባ ምልጋስ ቁኑዕ ኢሎም ዝሓስቡ እንተኾይኖም እሞ እቲ ስጉምቶም ከዓ ውሽጢ ዶብና ጸገማት ዝኸትል እንተኾይኑ ንሕና ንምንታይ ከምኡ ክንገብር መሰል ዘይህልወና ድማ ኢሉ ፑቲን በምስዓበት ተመሳሳሊ ስጉምቲዩ ብዓብዪ ከዓ ክንሓስብ ኢና ኢሎም እንተኾነት ፕሬዚደንት ሩስያ ተን ወታደራዊ ኣጽዋር ክትበን እትህቅን ሃገራት ኣይጠቐሰን ጀርመን ንዩክሬን ወታደራዊ ንብረት ብምምጣው ኣብ ውሽጢ ሩስያ ደብዳብ ክትፍጽመሉ ከም እትኽእል ንዩክሬን ምሕባራ ዝዝከር እዩ ፑቲን መግለጺ ጀርመን ኣመልኪቱ ኣብ ዝተዛረበሉ ጀርመን ኣብ ውሽጢ ደቡብ ሩስያ ክሃርሙ ዝኽእሉ ተወሰኽቲ ሚሳይላት ንዩክሬን ክትህባ ከም እትኽእል ምግላጻ እዚ ብርግጽ ንርክብ ሩስያን ጀርመንን ብኸቢድ ዝዕኑ ውሳነ እዩ ኢሉ ፕሬዚደንት ኣሜሪካ ጆ ባይደን እውን እቲ ንዩክሬን ብነጻ ዝሃባ ወታደራዊ ብረታት ኣብ ልዕሊ ሩስያ ደብዳብ ክትፍጽመሉ ከም እትኽእል ንዩክሬን ብወግዕ ብምሕባር እንተኾነ እቲ በቲ ሚሳይላት ዝፍጸም ደብዳባት ኣብ ዞባ ካርኪቭን ከባቢያን ጥራይ ክኸውን ከም ዝኽእል ገሊጹ ዩክሬን ኣብ ዝሓለፈ ቀረባ መዓልትታት ብኣሜሪካ ዝተመጠወላ ወታደራዊ ብረታት ኣብ ውሽጢ ክልል ደቡብ ሩስያ ደብዳብ ከም ዝፈጸመትሉ ሴነተራት ኣሜሪካን ሰብ መዚ ምዕራባውያን ሃገራትን ብረቡዕ ንማዕከን ዜና ኤኤፍፒ ሓቢሮም ነይሮም ሚኒስተር ጉዳያት ወፃኢ ዓባይ ብሪጣንያ ሎርድ ካሜሮን እቲ ብዓዲ እንግሊዝ ንዩክሬን ዝተዋህበ ወታደራዊ መሳርሒታት ከመይ ትጥቀመሉ ንዩክሬን ዝምልከት ምባል ዩክሬን ነቲ ወታደራዊ ብረታት ኣብ ውሽጢ ሩስያ ደብዳብ ክትፍጽመሉ ከም እትኽእል ብዘይ ቀጥታዊ ኣገባብ ገሊጹ ዩክሬን ብወገና ሩስያ ካብ ሰሜን ኮርያ ዝተዋህባ ሚሳይላት ንዩክሬን ንምድብዳብ ተውዕሎ ከም ዘላ ክትገልጽ እንከላ ስሌታት ምዕራባውያን ሃገራት ብወገኖም ሩስያ ኣብ ኢራን ዝተሰርሐ ድሮናት ትጥቀም ከም ዘላ እዮም ዝገልጹ ፕሬዚደንት ፑቲን ኣብቲ ንወጻእተኛታት ጋዜጠኛታት ዝሃቦ መግለጺ ምዕራባውያን ሃገራት ሩስያ ኒክሌራዊ ኣጽዋር ክትጥቀም ኣይትኽእልን ኢለን ምሕሳብን ጌጋዩ ኢሉ ኒክሌራዊ ኣጽዋር ምጥቃም ከስዕቦ ዝኽእል ዓቢ ክሰራብ ዝምልከት ብሮይተርስ ኣብ ዝተሓተተሉ ንምንታይ ምዃኑ ኣይርዳእንን ምዕራባውያን ሃገራት ግን ሩስያ ነዚ ኣጽዋር ብፍጹም ክትጥቀመሉ ኣይትኽእልን እያ ዝብል ጌጋ እምነት እዩ ዘለዎም ኢሉ እቲ ፕሬዚደንት ብምስዓብ ኒክሌራዊ ኣጽዋር ዝምልከት ሰረተ እምነት ኣለና እንታይ ከም ዝብል ክሕብረኩም ንልዕላውነትናን ንመሬታዊ ሓድነትናን ስጋት ዝኾነ ከጋጥም እንከሎ ክንጥቀመሉ ከም እንኽእል ተነጺሩሎ እዚ ኸ ኣቕሊልካ ዝረአ ኣይኮነን ኢሉ ፕሬዚደንት ፑቲን ነቲ ሩስያ ንኺዳን ሰሜን ኣትላንቲክ ኔቶ ናይ ምጥቃም መደብ ኣለዋ ድዩ ዝብል ዝቐረበሉ ሕቶ እዚ ኾነ ኢልካ ሩስያ ብኹሉ ንኽጥላዕ ዝግበር ዘሎ ምዃኑ ብምግላጽ ፍጹም ሓሶት ምዃኑ ኣብሪሁ በዓል ናጽነት ሃገር ኤርትራ ኣብ ዝተፈላለዩ ሃገራት ክበዓል ቀኒሎ ንዑ ኣመልኪቱ ዝወፀ ሓድሽን እዋናውን መግለጺ እቲ ጉዳይ ብዛዕባ መራሕ ሃገር ጥራይ ኣይኮነን እቲ ጉዳይ ብዛዕባ ሙሉእ ሕብረተሰብ ኤርትራን ኤርትራውያንን እዩ ኤርትራ ሃገርና ውፅኢት ናይ ነዊሕ ግዜ ዝወሰደን ብዙሕ ግዜ ዝተኸፍሎን ሃገር እያ እዚ ዋጋ እዚ ኣብ ዋጋ ዕዳጋ ከኣቱን ቃልሲ ህዝቢ ኤርትራን ድሕሪት ክምለስን ግን ፍጹም ኣብቲ እንተታት ካልኩሌሽን ዝበሃል የለን እቲ ሓንቲ ምርጫ ህዝቢ ኤርትራ በሎኺ ኢሉ ክወፅእ እዩ እዚ ድማ ናይ ወለዶታት ጻዕሪ እዩ ካብ 4 ናብ 60 ክሳብ 91 ክሳብ 98 ጸኒሑን ኣብዚ ብመንደላይ ምስ ኣያታቱ ዝተደግመ ናይ ወለዶታት እጃም መዳርቲ የብሉን እዚ ድማ ሃገር ናይ ወለዶታት ዕዮን ውፅኢትን ምዃና ክንግንዘብ ኣገዳሲ እዩ ኣብዚ እዋን ጽቡቕ ባይታ ተነፂፍሎ ኣብ ኩሉ መዳያት ኤርትራ ተዓዊታ በሎኺ ኢላ ወፂኣ ኣላ ብፍላይ ኣብ ዲፕሎማስያዊ መዳይ ድማ ምስተን ኣገደስቲ ዝበሃላ ሃገራት ዓለም ቻይና ራሽያ ህንዲ ጃፓን ሳዑዲ ዓረብ ግብፂ ኢራን ቱርኪ ደቡብ ኣፍሪቃ ሶማል ኬንያ ደቡብ ሱዳንን ሃገራት ርሑቕ ምዕራብን ምዕራብ ኣፍሪቃን ላቲን ኣሜሪካን ካልኦት ሃገራት ኤውሮጳን ሓያል ዝምድና ፈጢረላ እዚ መንጠር ባይታ ኮይኑ ኣብ መጻኢ ኣብ ዓበይቲ ሽርክነት ክዕየ ይከኣል እዚ ድማ ነቲ ሃገር ናይ ወለዶታት ዕዮያ ዝብል ኣምር መንጸፍ ኮይኑ ሓያልን ምጭውትን ኤርትራ ንምህናጽ ኩሉ መንእሰይ እጃሙ ከበርክት ክረባረብ ይግባእ أمباركس خبركم تخاتلتنا نايز ساعات زي زينا مستندو نبزي فتصم حدش زيناتات مكتتال سبسكرايب شير لايك كومنت مكبارا يترسعيكم السلام